ሽመይ ሰላም ኣበይን። ኣነ ክሓታ ደልየ ዘለኹ ተዋናይ ማለት ብዛዕባ እዚ ናይ ብድሆ ክዝረብ ጸኒሑ። ንሕና፣ ኣነ ንባዕለይ ኣባል ብድሆ እየ። ኣባል ብድሆ ክብል ከለኹ ግን ፓርቲ ኮነ ጉጅለ ኣይኮነ፣ ማዕበል እዩ። ንሕና ኣንጻር ዝኾነ ይኹን፣ ኣንጻር ሃገራውነት ዝኾነ ይኹን የብልናን። ንሕና ንዝመጸና ኣንጻር ሃገራውነትናን ኣንጻር መሰልናን ዝኾነ ክንቃለስን ክንብድህን ደኣ እዩ ኣቑምናዮ እምበር፣ ኣንጻር ማንም ዝተልዓለ ሽበራዊ ኮነ ጉጅላዊ ኮነ። በዚ ክነግረኩም ደሊ፣ መጀመርያ ክጅመር ከሎ ኸዓ እዚ ብድሆ፣ ብድሆ ኢሉ ኣይኮነን ተላዒሉ። ነፍሲ ወከፍ ካንቶን ከም ሽም ኣምጺኣ፣ ከም መንደላይ ሽም ናይቶም ኣኽራናት፣ ናይቶም ደረፍትና ኣስማት ተጠሚቑ ብኸምኡ ኢና ሒዝናዮ። መጀመርያ ክንለዓል ከለና ኸዓ ንሕና ካብ ማሕበረ ኮምና ኢና ጀሚርናዮ። ካብ ማሕበረ ኮምና ጀሚርና ኸዓ ኣብ 2 መስከረም ናይ ዓሚ ማለት እዩ፣ ንዓና ክቐትሉ ኢሎም፣ ኣንጻርና ክለዓሉ ኢሎም ምስ ተላዕለ፣ እንታይ ንግበር፣ ሕጂ ሰዓት እዚ ህይወት ብኸመይ ክድሕን ኣለዎ ተባሂሉ ዝተመስረተ ደኣ እምበር፣ ብሃገራዊ ደረጃ እውን ኣይኮነን ነይሩ። ነፍሲ ወከፍ ኣብ ከካንቶኑ ነናቱ ሓሳብ ኣምጺኡ እንታይ ንግበር፣ ህግደፍ ይኹን፣ ሃማደአ ይኹን፣ ማሕበረ ኮም ይኹን፣ ኣብ ዘለዎ ይጽናሓልና ነወንዝፎ። ሕጂ ብኸመይ ህይወትና ከነድሕን ንኽእል፣ ብኸመይ ሕብረተሰብና ተኸቢሩ ክነብር ዝኽእል መገዲ ንግበር ተባሂሉ፣ ኩሉ ሰብ ኣቦ ወንበር ይኹን፣ ጸሓፊ ይኹን፣ ኣባል ይኹን ዘጽደቖ እዩ። ካብዚ ስጉምቲ እዚ ኸዓ ናብ ንምሉእ ስዊዝ ዝጥርንፍ ከዓ ተገይሩ ማለት እዩ። ስለምንታይ ከዓ ከምኡ ኮይኑ፣ ነፍሲ ወከፍ ካንቶን ሰንጋለን ብውራይ ድሕሪ ዝኾነ ገይራ ናይ ሃገራዊ በዓል ዝኾነ ይኹን ካብ ካልእ ካንቶናት መፅየን ደገፍ ንክገብራ፣ ልዕሊ 300 ኩን ኣንጻር ካብ ዝለዓል ን50 ሰብ ዋጋ የብሎም። ነዚ ዝበለ ዕላማ ተበጊሱ እምበር፣ ሃብቶም ምናልባት ሓዘለይ፣ እርማካ እውን ዝደልየ፣ እዚ ብድሕሬና ይኹን ብቕድሜና ይኹን ህይወትና ከነድሕን ጥራይ ኢና ንሰብ እዚኣ ክፈልጠልና ንደሊ። ብዝኾነ መልክዕ ንዓና ዘጓስየና ሰብ የብልና፣ ንጓስየሉ ሰብ የብልና። ዕላማና ሓንቲ እያ። ኣንጻር ሃገራውነትና፣ ኣንጻር ኤምባሲናን ኣንጻር ህይወትናን ዝመጽእ ሰብ ግን ሕጂ እውን ብድሆ ኢና ንብል። ብድሆ ኢልና ኸዓ ብሓባር ኩላህና ክንምክቶ ደኣ እምበር፣ ማንም ሰብ ንኻልእ ተጎልቢቡ፣ ንኻልእ ተሸፊኑ ዝነብር ሰብ የለን። ኣብዚ ኣንጻር ኤምባሲና ዝለዓል፣ ኣንጻር ሕብረተሰብና ዝለዓል ግን ስቲል ስጋብ መወዳእታ ብድሆ ኢና ክንብል በዚኣ ክትርድኡልና ይደሊ። ተቐኒኹም። ከምዚ ኢልና ኣብዛ ዝገበርና ኣጋጣሚ ከመስግን ደሊ። ቀጺለ ክቡር ግዜኹም ከፊልኩም ኣብዚ ምምጻእኩም ከመስግነኩም ደሊ። ኣይፈለጥናን ነርና ከም ትመጹ። ንሕና ናይ ካንቶን ክንገብር ጥራሕ ኢና ሓቲረ። ብዝኾነ ግን ደሓን እንኳዕ ግጥሚ ገጣራያ። ኣብዛ ናይ ብድሆ ዘይደላ ነገር፣ ኣነ ኣባል ብድሆ እየ። ጠንቂ ኣለዎ፣ ጠንቂ ኣለዎ ጥራይ። እንታይ እዩ? እቲ ጉድኣት ዶ ኣብ ብድሆስ ኣይግለጽን። ብድሆስ ስኻ ንዓይ ክትረድእና፣ ኣነ ንዓኻ ክረድእካ ንቡር። ክትገልጾ ኣለና። ተነቓቕፍና ኢና ኣብዚ። ስለዚ፣ እቲ ጠንቅስ ዘይግለጽ ብድሆ ክግበር ከሎ እዚ ኣለዎ ጉድኣት። እዝን እዝን እዩ ድሕሪት ዘሎ። እዚ ኣጀንድኡ ዘይበሃል። ኩላ ግዜ ሕለፍ ሪኦ ዋላ እዋን ዝዛረብ ኣለዎ ብድሕሪት እንታይ እዩ ዘሎ? ከምዛ ሰላም ክገልጻ ጸኒሐ። ብቶም ኮ ነይረ። እንጀራና እኮ ኣንዳ ከልቢ ኢና በሊዕና። እያ ኣይትብሮን። ኣነ እኹል ሰብ እየ። ኣብ ሰራዊት ነይረ። ሕጂ ማንም ሰብ መጺና ሕጂ ካብ ሃገር መጹ ወይ ድማ ኣብ ብድሆ ኣለኻ። ከምዚ ምሻሎ ሶርያ ሒዝኩም ዘረባ። እንታይ እዩ እቲ ምስጢር? ድሕሪ ብድሆ ዘሎስ እንታይ እዩ? ካልኣይ፣ ኤምባሲ እንታይ ዝፈጠሮ ነገር ኣሎ? ነዚ ዝመጻና ዘሎ ናይ ጸላኢ ማዕበል ንኽንከላኸሎስ እንታይ ሰሪሕኩም ምስራሕ? እዞም ጎረባትና ብኻራ ተሃርሙ እንታይ ትማሲ ኣብነት ግበር። ኤምባሲ ከ ነዚ ብድሆ ኣፍሪሱስ ንኸምኡ ዓይነት ሓድነት ዝፈጥሮ ነገራት ዝተሰርሐ ስራሓት፣ ክስራሕ ዝተሓስበ ስራሓት ኣሎ። ዘይከተብርሃልና ደሊ፣ የቐንየለይ ኣርቲስት። ሕራይ፣ እቲ ርእይቶ ሕጂ ምሳሌ መዛና ይውደቑ። ምኽንያቱ ሓንሳ እዚኣ ሓንሳ ክስታይ ክንገብረላ እንዲና። ሕራይ፣ ነዛ ናይ ብድሆ ደሓን ምሳሌ መዛና ይውደቑ። ምኽንያቱ ሓንሳ እዚኣ ሓንሳ ክስታይ ክንገብረላ እንዲና። ሕራይ፣ ነዛ ናይ ብድሆ ደሓን ክስታይ ክገብረላ፣ መደምደምታ ክገብረላ። እወ፣ ንዓ መደምደምታ ክገብረላ። እቲ ጸገም ሓደ ሓደ ግዜ ጸገም ኣክንዲ ንሰማማዕ ንኽንዛረብ ሪጋ ንሕዝ እናኾንና እዩ እቲ ጸገምና ሓደ ሓደ ግዜ። ነቲ ርእይቶ ክንዲ ንሰማማዕ ኣላ እታ ሒዝካያ ዝመጻኻ ወይ ገለ ንዓኣ ክትብል ምድላይ ጥራይ እዩ። ኣትሊስት ዘረባ ምስ ተዘርበ፣ በቲ ዝተዘርበ ርኢኻ ኸዓ ቁሩብ ናይ ምምሕያሻ ነቲ ዋላ እታ ሕቶኻ ሕተታ ጸገም የብሉን። ግን ቁሩብ ቁሩብሲ ኣዝር ኣቢልና ንርኣዮ እቲ ንሓቶ ዘለና ሕቶ። ቅድም ቀዳድም ካብ ስምዒት ወጺና ንዛረብ። ድሕሪ ናይ ብሓቂ ኣብ ሓደ ፍረ ዘለዎ ነገር ስለ ኣኼባ ኣይኮናን ኣኼባ ንእክብ። ሓደ ናይ ሓባር ርድኢት ሒዝና ንኽንወጽእ እዩ። ናይ ሓባር ርድኢት ሒዝና ንኽንወጽእ እዩ። እዚ ኸዓ ኣካል እቲ ናይ ንቕሓት ንብሎ ዝጸናሕና እዩ። ኤርትራውያን ሓደ ካብቲ ጽቡቕ ናህና ብልጫና ርድኢት እዩ። ሓባራዊ ርድኢት፣ ሓባራዊ ከም ሃገር ዘኺደና ምስ ውሑድ ቁጽርና። ሓባራዊ ርድኢት ኣብ ሰንጋለን ኣብ ጫፍ ናይ ስዊዘርላንድ ኮይኑ ኣብ ማዕሩፍ ኣብ ሃይኮታ ድዩ ዋላ ኣብ ቃሩራ ጫፍ ናይ ኤርትራ ኮይኑ ሓንቲ ሕቶ ሓቲትካዮ ተመሳሳሊ መልሲ ክህቡኻ ምኽኣል እዮም ኤርትራውያን። ኣብ ዘለኻ ሰላማት ትህባ ሓንቲ ሕቶ ሓቲተካ ትህባ መልሲ ሓደ ኣብ ዝኾነ ጫፍ ዋላ ማእኸል ዓዲ ይኹን ዋላ ጫፍ ኣብ ኤርትራ ዘሎ ዝህባ መልሲ ተመሳሳሊት ምዃና ኣብ ጉዳያት ዘለና ኣጣምታ ተቀራርብ ምዃኑ እዩ እቲ ብልጫና። እዚ እዩ እቲ ሓባራዊ ርድኢት ዝበሃል። ሕጂ እቲ ውሽጢ ውሻጥን ገዲፈ፣ እዚ ውሽጢ ውሻጥን ገዲፈ መኣረምታ ክትነግረኒ ትኽእል ኢኻ፣ ግን ሓደ ሃናጺ መኣረምታ እንተዝኸውን ደስ ምበለኒ። ነዛ ሕጂ ዝነገርካኒ ሰላማ ብሞገት ጥራይ ምሰዓብኩዋ። ኣብቲ ዘረባኻ ናትካ ኣብታ ተዛረብካያ ጥራይ። ንኣብነት እዚ ሓንቲ ጽብቕቲ ነገር ገሊጽካ፣ ንሕና መትሓዚ ኢና ስኢናሉ፣ ውዳበ ድዩ ምንቅስቓስ ድዩ ወዘተ፣ ናይ ብድሆ ጉዳይ ብኸመይ ንሕዞ ከማን ኣጸጊምና እዩ። ምናልባት ንመጀመርያ ግዜ ክገልጾ ዝሰማዕኩ ሰብ ንስኻ ኢኻ፣ ከም ማዕበል ከኣ ገሊጽካዮ። ነዚ ከም ማዕበል ትገልጾ ነገር ግን ብቕድሚት የብሉ ብድሕሪት የብሉ ኢልካ ከኣ መሊስካ ከኣ ቅድሚትን ድሕሪትን ክትገብረሉ ደሊኻ። ማዕበል ቅድሚትን ድሕሪትን የብሉን፣ ላዕልን ታሕትን የብሉን። ክንዲ ዝኣኸለ ውላድካ ክትምሕል ሰብ እንዳተጸገመ ክንዲ ማዕበል ክትዛረብ ኣይትኽእልን ኢኻ። ማዕበል ማዕበል መሪሕነት የብሉ። ሓደ ካብቲ ብልጭኡ ሓይሊ እዩ። ሮው ፎርስ እዩ። መሪሕነት የብሉን። ምስ ትዛረበሉ ከማን የብልካን። ምኽንያቱ ሓላፍነት ንሓንሳብ መዛረበኒ። ንዓኺ ይኩን። ሓንሳብ መዛረበኒ። ማዕበል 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 እዩ። እሞ ሓንሳብ ኣወዳእኒ እሞ ድሓር ንስኻ መሊስካ ርእይቶ ትህብ ተደሊኻ ትርእይቶ እዩ። ዳሕና ደሓን ምቅላል ኣይኮነን። ተተኺኢልና እንተንረዳዳእ ጽቡቕ እዩ። ኣነ ኸኣ ንዓኻ ክብለካ ደልየ ኣይኮንኩን። ግን ኣትሊስት ማዕበል ኢልና እንተ ደኣ ገሊጽናዮ፣ ማዕበል ኢልና እንተ ደኣ ገሊጽናዮ፣ ቅድሚትን ድሕሪትን የብሉን ክንብሎ ኣይንኽእልን ኢና። ንምንታይ እዩ ዘይንገር እቲ ምኽንያት ከኣ ተባሂሉ? ንምንታይ ከ ኣይንገርን ተባሂሉ? ምስጢር ናይ መንግስቲ ዝንገርን ዘይንገርን ግዜ ኣሎ። እዚ ጉዳይ ኣብዚ ጥራይ ኣይኮነን ዘሎ። እዚ ጉዳይ ኣብዚ ጥራይ ኣይኮነን ዘሎ። ካልእ ሰራውር ኣለዎ ኢልናኩም ኣለና። ሕጂ እውን ንምንታይ ደኣ ካብቶም ዝተመርፁ ብሃገር ደረጃ ተባሂሎም ዝተመርፁ ካብቶም 10 እቶም ሸውዓተ ድዮም ሸሞንተ፣ እዚ ጉዳይ እዚ ከምቲ መጀመርያ ዝበልኩሞስ ገለገለ ነገራት ኣበጋግሱ ዝተቃወሞ ሰብ የለን። ብሃገራውነቱ ሕቶ ዝሓተተ ሰብ የለን። ግዝያዊት ኣካያዲት ተባሂላ፣ ግዝያዊት ኮሚቴ ተባሂላ ቆይማ ኣላ። እዛ ኮሚቴ እዚኣ ዘውፅኣቶ ብዘይ እዚ ኮሚቴ ኣፍልጦ ዝኾነ በዓል ክግበር የብሉን ኢላ ከም መተካእታ ኤምባሲ ክትከውን ምፍታና ኸ ጌጋ ዶ ኣይኮነን? ክንዘራረብ ደሊና ኢሎም። እወ፣ ብቐዳማይ እኮ ኢሎምና እዮም። ንምዝርራብ ኣይኣበናን። ምስ መን ኢና ንዛረብ ግን? መን እዮም እቶም ነዚ ጉዳይ እዚ ንውክሎ ኢና ዝብሉስ በዓል መን እዮም ኢልና ሓቲትና ክሳብ ሕጂ ጉዳይ ክዘራረብ እኽእል እየ። ነዚ ማዕበል ጽብቕቲ ሰላም፣ ጽብቕቲ ክስታይ እኮ ሂብካና። ኣትሊስት እንታይ ኢለ ጽውዖ ከማን ኣፈልጥ ኣይነበርኩን። ነዚ ማዕበል እዚ እመርሖ እየ ዝብል ኣካል ድዩ ውልቀ ሰብ እንተልዩ ይምጻእ፣ ክንዘራረብ ማለት እዩ። እንተ ከእምነና፣ እንተ ክነእምኖ ይምጻእ። ኣብዚኣ ሕጂ እንታይ እያ ዘለኻ? ባህላዊ ሳህል ጠፍእ ኣይኮነን። ሕጂ ኸዓ እቲ ሓጻር መልሲ ናይ መብራህቱ ንሃገራውነት ናይትኡ ዘሎ መንእሰይ ተጠራጢርና ኣይንፈልጥን ኢና። እቲ መበገሲኡ ዕላምኡ ንፈልጦ ኢና። ኣብ ውሽጢ ውሑዳት እንተ ንጥቕሚ እንተ ንነቕሚ እንተ ንኻልእ ኣጀንዳ ነዚ ጉዳይ እዚ ክጠውዩ ዝደልዩ ሓይልታት ኣለዉ። ነዚ ኩሉ ፍታሕ ዝኸውን ነዚ ሓይሊ እዚ ናብቲ ውዳቤኡ ንምለሶ። ፈቐዶ ኣስማት ምምጻእ፣ ፈቐዶ ማልያ ምግባር፣ ካልእ ትምህርትታት የብልናን። እቲ ባንዴራ የለን፣ እቲ ናይ ትማሊ ክዳውንትና የለን። ንምንታይ ሓድሽ ማልያ ተደልዩ? ሕብሪ እኮ ወዲኡ፣ ኣስማት ተወዲኡ። ዋልታ በሃል፣ ዋልታ ኣብ እንታይ ዝቕመጥ? ኣብ ገዝኡ ዶ ኣይኮነን ዝቕመጥ? ዋልታ ንባዕሉ እኮ መቐመጢ ገዛ እኮ የድልዮ እዩ። እቲ ገዛ ኸዓ እዘን ኣርባዕተ ውዳበታት እየን። ካብዚ ወፃኢ ካልእ የለን። ኣነስ ኣይፋለይን ክኸይድ እየ ዝብል እንተልዩ ኸዓ ይኺድ ንብል ኣለና። ኣብዘን ውዳበታት እዚአን ኣትዩ ግን ኣይበፅብፀና። ካብዚ ንላዕሊ ክንገልፆ ንኽእል ነገር የለን። ዝኾነ እንታይ ትብል ነገር ሕጂ ንሱ ግዜኡ ሓሊፉ እንድዩ። ኣንፎርቹኔትሊ ግን እቲ ክኸይደ ዝበለ ከይዱ፣ ክተርፍ ዝደለየ ተሪፉ። ብክልቲኡ ንሕና ሕጉሳት ኣይኮናን። ምኽንያቱ ነቲ መሪሕ ክንኮኖ ዝግባኣና መንእሰይ ካልእን ኣብ መንጎ መንፈሱን ስግኡን ከምዚ ኢና ኣብ ወጥሪ ኣእቲናዮ። ገሊኡ ብጾቱ እንዳኸዱ እንዳረኣዮ መዓት ጸርፍን ኣደራዕን እንዳረኸበ ተሪፉ። ሕጂ ኣብ መጠረሽታ ንሕና ካብ መጀመርያ ንፈልጥ ነርና ኢና። እዚ መንእሰይ እቲ ክንድዚ ቁጽሪ ሚእታዊት ኢልና እኳ ክነቐምጥ እንተዘይከኣልና፣ ልዕሊ 99 ነጥቢ ገለ መለ ሃገራዊ እዩ። ንሃገራዊ ጉዳይ ከም ተበገሰ ንፈልጥ። ንፈልጥ። ሃገራውነቱ ኣብ ሕቶ ርእይቶ ኣእቲናዮ ኣይንፈልጥን ኢና። ኣየእተናዮን ቅድሚ ሕጂ፣ ሕጂ እውን ኣየእተናዮን። ኣብ ውሽጢ ግን ኩሉ ግዜ እቲ ዝወሓደ፣ እቲ ዘየለ ቁጽሪ ግን ውሑድ ክንሱ ንጸይቂ ውሑድ እዩ ዘድሊ። ጸይቂ ግን ነይሩን ኣሎን፣ ሕጂ ከማን ኣሎ። ምስ ግዜ ኸዓ እቲ ጉዳይ መልክዕ ቀይሩ እዩ። ባይ ዘ ወይ ሕጂ ብዛዕባ ብድሆ፣ ብዛዕባ ገለ እንድሕሪ ንዛረብ ኣለና ኮይና፣ ከም ውዳበ እዩ ዝዝረበሉ ዘሎ። ዓው ኢልና ንገልጾ እዩ። ሕጂ እውን ካብዚ ኣርባዕተ ዝጸንሐን ዘሎን ዝህሉን ውዳበ ወጻኢ ውዳበ የለን። የለን። ካብዚ ዝንጽር ዘረባ ፈቐዶ ፈቐድኡ ክንዛረብ ጸኒሕና ኢና፣ ክንነግር ንሕብር ጸኒሕና ኢና። ካብዚ ዝንጽር ዘረባ ክህሉ ኣይክእልን እዩ። በዚ መብራህቱ ክትጠቕሶ ዝጸናሕካ ምኽንያታት ሰሚዕና ኢና። ካብ መጀመርያ ክሳብ ሕጂ ዘሎ እዩ። ካልእ ሓድሽ ነገር ብምፍጣር ግን ኣይኮነን ዝፍታሕ። እቲ ዝፍታሕ ነቲ ዘለና ውዳቤታት ብምሕያል እዩ። ካብኡ ወጻኢ ነዘን ዝነበራ ዘለዋ ውዳበታትና ንምድኻም ኪኖ ካልእ ዝኸይድ ብድሕሪት ዋናታት ዘለውዎ ረቂቕ ኣጀንዳ እዩ። ሓንቲ ወይ እኮ እብል ነይረ። ንሕና ሰባት ኢና፣ ከም ውልቀ ሰባት፣ ከም ኤርትራውያን ከኣ ዜጋታት ኢና። ክብረት ኣለና ኤርትራውያን። ብተዛማዲ ምስ ካልኦት ሃገራት ኣፍሪቃ ክንረአ ከለና፣ ዋላ ካልኦት ግን ክብረት ዘለና ምኽንያት ክብርታት ስለ ዘለውና እዩ። ነዚ ክብረትና ዝሕልወልና ክብርታት ስለ ዘለውና። እንታይ እዮም እቶም ክብርታትና? ብዙሓት እዮም። ውልቃውነት ንፍንፍን፣ ተወፋይነት ኣለና፣ ካብ ንዓይ ንብጻየይ ንብል ወዘተ። ስለዚ ነቲ ክብርና እዞም ክብርታትና ይሕልውልና። ነዚ ክብርታትና መን ይሕልዎ? ነዚ ክብርታትና ከዓ ውዳበና እዩ ዝሕልዎ። ኣየናይ ውዳበ? እቲ ዝጸንሐን እዚ ዘሎ እሱ እዩ ውዳበና። ስለዚ ንክብርና ክብረታትና ይሕልውልና፣ ንክብርታትና ውዳበና ይሕልወልና። ንውዳበታትና ከዓ ንቕሓትና። ጉዳይ ክዘራረብ እኽእል እየ። ነዚ ማዕበል ጽብቕቲ ሰላም፣ ጽብቕቲ ክስታይ እኮ ሂብካና። ኣትሊስት እንታይ ኢለ ጽውዖ ከማን ኣይፈልጥ ኣይነበርኩን። ነዚ ማዕበል እዚ እመርሖ እየ ዝብል ኣካል ድዩ ውልቀ ሰብ እንተልዩ ይምጻእ፣ ክንዘራረብ እንተ ከእምነና እንተ ክነእምኖ ይምጻእ። ኣብዚኣ ሕጂ እንታይ እያ ዘለኻ? ባህላዊ ሰ ክንጠፍእ ኣይኮናን። ሕጂ ኸዓ እቲ ሓጻር መልሲ ናይ መብራህቱ ንሃገራውነት ናይቲ ዘሎ መንእሰይ ተጠራጢርና ኣይንፈልጥን ኢና። እቲ መበገሲኡ ዕላምኡ ንፈልጦ ኢና። ኣብ ውሽጢ ውሑዳት እንተ ንጥቕሚ እንተ ንነቕሚ እንተ ንኻልእ ኣጀንዳ ነዚ ጉዳይ እዚ ክጠውዩ ዝደልዩ ሓይልታት ኣለዉ። ነዚ ኩሉ ፍታሕ ዝኸውን ነዚ ሓይሊ እዚ ናብቲ ውዳቤኡ ንምለሶ። ፈቐዶ ኣስማት ምምጻእ፣ ፈቐዶ ማልያ ምግባር፣ ካልእ ትምህርትታት የብልናን። እቲ ባንዴራ የለን፣ እቲ ናይ ትማሊ ክዳውንትና የለን። ንምንታይ ሓድሽ ማልያ ተደልዩ? ሕብሪ እኮ ወዲኡ፣ ኣስማት ተወዲኡ። ዋልታ በሃል፣ ዋልታ ኣብ እንታይ ዝቕመጥ? ኣብ ገዝኡ ዶ ኣይኮነን ዝቕመጥ? ዋልታ ንባዕሉ እኮ መቐመጢ ገዛ እኮ የድልዮ። እቲ ገዛ ኸዓ እዘን ኣርባዕተ ውዳቤታት እየን። ካብዚ ወጻኢ ካልእ የለን። ኣነስ ኣይፋለይን ክኸይድ እየ ዝብል እንተልዩ ኸዓ ይኺድ ንብል ኣለና። ኣይ ኣብዘን ውዳቤታት እዚአን ኣትዩ ግን ኣይበጽበጸና። ካብዚ ንላዕሊ ክንገልጾ ንኽእል ነገር የለን። ዝኾነ ምንታይ ትኸውን ነገር ይፈጥሩ ገለ ተናገሩ። ሕጂ ንሱ ግዜኡ ሓሊፉ እንድዩ። ኣንፎርቹኔትሊ ግን እቲ ክኸይደ ዝበለ ከይዱ፣ ክተርፍ ዝደለየ ተሪፉ። ብክልቲኡ ንሕና ሕጉሳት ኣይኮናን። ምኽንያቱ ነቲ መሪሕ ክንኮኖ ዝግባኣና መንእሰይ ካልእን ኣብ መንጎ መንፈሱን ስግኡን ከምዚ ኢና ኣብ ወጥሪ ኣእቲናዮ። ገሊኡ ብጾቱ እንዳኸዱ እንዳረኣዮ መዓት ጸርፍን ኣደራዕን እንዳረኸበ ተሪፉ። ሕጂ ኣብ መጠረሽታ ንሕና ካብ መጀመርያ ንፈልጥ ነርና ኢና። እዚ መንእሰይ እቲ ክንድዚ ቁጽሪ ሚእታዊት ኢልና እኳ ክነቐምጥ እንተዘይከኣልና፣ ልዕሊ 99 ነጥቢ ገለ መለ ሃገራዊ እዩ። ንሃገራዊ ጉዳይ ከም ተበገሰ ንፈልጥ። ሃገራውነቱ ኣብ ሕቶ ርእይቶ ኣእቲናዮ ኣይንፈልጥን ኢና። ኣየእተናዮን ቅድሚ ሕጂ፣ ሕጂ እውን ኣየእተናዮን። ኣብ ውሽጢ ግን ኩሉ ግዜ እቲ ዝወሓደ፣ እቲ ዘየለ ቁፅሪ ግን ውሑድ ክንሱ ንፀይቂ ውሑድ እዩ ዘድሊ። ፀይቂ ግን ነይሩን ኣሎን፣ ሕጂ ከማን ኣሎ። ምስ ግዜ ከዓ እቲ ጉዳይ መልክዕ ቀይር እዩ። ባይ ዘ ወይ ሕጂ ብዛዕባ ብድሆ ብዛዕባ ገለ እንድሕሪ ንዛረብ ኣለና ኮይና ከም ውዳበ እዩ ዝዝረበሉ ዘሎ። ዓዊልና ንገልፆ እዩ። ሕጂ እውን ካብዚ ኣርባዕተ ዝፀንሐን ዘሎን ዝህሉን ውዳበ ወፃኢ ውዳበ የለን፣ የለን። ካብዚ ዝንፅር ዘረባ ፈቐድኡ ክንዛረብ ፀኒሕና ኢና፣ ክንነግር ንሕብር ፀኒሕና ኢና። ካብዚ ዝንፅር ዘረባ ክህሉ ኣይክእልን። በዚ መብራህቱ ዝጠቕሶ ዝፀናሕካ ምክንያታት ሰሚዕና ኢና። ካብ መጀመርያ ክሳብ ሕጂ ዘሎ እዩ። ካልእ ሓድሽ ነገር ብምፍጣር ግን ኣይኮነን ዝፍታሕ። እቲ ዝፍታሕ ነቲ ዘለና ውዳቤታት ብምሕያል እዩ። ካብኡ ወፃኢ ነዘን ዝነበራ ውዳበት ዘለዋ ውዳበታትና ንምድኻም ኪኖ ካልእ ዝኸይድ ብድሕሪት ዋናታት ዘለውዎ ረቂቕ ኣጀንዳ እዩ። ሓንቲ ወይ እኮ ብል ነይረ፣ ንሕና ሰባት ኢና ከም ውልቀ ሰባት፣ ከም ኤርትራውያን ከዓ ዜጋታት ኢና። ክብረት ኣለና ኤርትራውያን ብተዛማዲ ምስ ካልኦት ሃገራት ኣፍሪቃ ክንረአ ከለና ዋላ ካልኦት ክብረት ዘለና ምክንያት ክብርታት ስለ ዘለውና እዩ። ነዚ ክብረትና ዝሕልወልና ክብርታት ስለ ዘለውና። እንታይ እዮም እቶም ክብርታትና? ብዙሓት እዮም። ውልቃውነት ዝፍንፍን ተወፋይነት ኣለና፣ ካብ ንዓይ ንምፃኢ ንብል ወዘተ። ስለዚ ነቲ ክብርና እዞም ክብርታትና ሕልውልና። ነዚ ክብርታትና መን ይሕልዎ? ነዚ ክብርታትና ከዓ ውዳበና እዩ ዝሕልዎ። ኣይ ናይ ውዳበ እቲ ዝፀንሐን እዚ ዘሎ እሱ እዩ ውዳበና። ስለዚ ንክብርና ክብረታትና ሕልውልና፣ ንክብርታትና ውዳበና ይሕልወልና፣ ንውዳበታትና ከዓ ንቕሓትና እዩ።